ዝረሳ ነገር ኣብ ልበይ ስርካብ ሰደደ ንፍቅርካ መግለፂ ፅሒፈ ድብዳበ ኣፋውፅኤማ ይነግረካን ሸሪበዶ ዓቢደ ሽምካ ብዝተፀወዐ ቁፅሪ ልበይ እንዳሰንበደ ሰብከ ይፈልጠለይ ኩርዕ ኢለ ልበይ ኣሕንጊደ ጥቃይ እንትመፅእ ሰላም ክብለኒ ሰላም ይብል ዓሰርተ ግዜ ኣንቲ ማርያም ኣኽሱም ከይተዋርድኒ ኣብ ቅድሚኡ ከይሃምም ቃላት እውን ስኢነ ተለጊሙ ኣፈይ ከብደይ ገላበጥ ጠሊሙ ንብረኸይ ብሃንደበት ኮፍ ኢለ ግን ሰዲደ ኢደይ ሰላም ድሃንዶ ከመይ መሬት እናረኣኹ ተፀዊጉ ገፀይ ርእሱ እናነቕነቐ ገሪምዎ ስርሐይ ከይዱ ናብ መሓዝቱ ሓዚኑ ብተግባረይ ተዝፈልጦ ነይሩ ተዝርዳኣለይ ከይኸይድ ከይረሕቐኒ ከምዚ ፅሊ ልበይ እንታይ ሞ ክገብር ፀቢቡ ንዓቕለይ ሓፍኮፍ እንዳበልኩ ላዕሊ ታሕቲ ታይ ግዜ ሓሊፋ ታዓርቢ መዓልቲ መፅኣ ታቐዳም ኣደዳይ ኣደዳይ ዝኸደላ ዕዳጋ ዘንቢል ሒዘላ ነደይ ወይ ከዓ ይውዕል ኣብ ገዛይ ምስሓፍተይ ኮፍ ኢለብታ ኾና ናገንፀልኩ ደብተረይ ሎማዓንቲ ግን ቆፀረላትኒ መሓዛይ ክረኽባ ክተብፃሓለይ ደብዳበ ኣምሒለይ ኣለኹ ብባባ ንሰብ ከይረኣየት ሓቢ ኣብታ ጁባ ሓንሳዕ ክምስ ክምስ ሓንሳዕ ልበይ እንዳደንገፀ ሰውኒ ኮይና ስጋዕ ዝርኢ የመና ሓፂፀ